እዚኣ እቲኣ ሲቲ ስካን እዚኣ ትመስል። በብዓይነቱ ብራንድ ኣሎ፣ GE፣ ሲመንስ፣ ሳምሰንግ ዝበሃሉ። እዚኣቶም እቶም ዓበይቲ ካምፓኒታት እዮም። ቬሪ ሪላያብል፣ ንብዙሕ ዓመት ዝሰርሑ እዮም። GE፣ ሲመንስ፣ ሳምሰንግ ይበሃሉ። ካልእ ናብ ሬድዮሎጂ ጥራሕ ክነትኮር ከለና፣ ምስ ሬድዮሎጂ ተሓዊሱ እውን ዘድልየካ ነገራት ኣሎ። ሓደ ናይ ባዮሜዲካል ኢንጂነር ዝበሃል ኣሎ። ነቲ ንሕና ንኣብነት ድሕሪ እቲ መሽን ገዚእና እሱ ንዕኡ ከካይድዎ ዘለዎም ናይ ባዮሜዲካል ኢንጂነሪንግ ኣለዉ። IT የድልየካ፣ ኣብ ርእሲኡ ናይ ስትራክቸራል ኢንጂነሪንግ እውን የድልየካ። ሬድዮሎጂስት ከድልየና እዩ። ካብኡ ቴክኖሎጂስት፣ ነርስ፣ ፓቶሎጂ ሜዲካል ዶክተርስ፣ ናይ ፓቶሎጂ ላብ፣ ናይ ፓቶሎጂ ላብ ቴክኒሻን፣ እዚኣቶም ከም ጥሙር ኣብ ሓደ ዲፓርትመንት ዘድልዩኻ ማለት እዩ። ሕጂ እንታይ እቲ ጎኒ ጎኒ ናይ መሽን ክንገዝእ ከለና ነቲ ትሬኒንግ እውን ዓቕሚ ሰብ ንክንዕቢ ማለት እዩ። እሱ እውን ከድልየና እዩ። እንተዘይኮነ እቲ ኣቕሓ ገዚእካ ሲ ድሕር ንስኻ ክትጥቀመሉ ዘይከኣልካ ፖይንትለስ። ሕጂ እቲ ናይ ፕራይስ ሬንጅ ንረኣዮ። ፕራይስ ሬንጅ it goes anywhere between 80 to 160,000 እዚ ኣቨሬጅ ሬንጅ እዩ። እዚ ናይ ማሞግራም ከምዚ ይመስል። ከምቲ ዓንቶይ ዶክተር መንግስቶም ከማን ተንኪፍዎ ነይሩ። ካብ ዕድመ 40 ክጅምር ኣለዎ እዩ ዝብል። ድሓር ኤቭሪ ኣዘር ኣብ 2 ዓመት ፎሎው ኣፕ የድሊ። እዚ እቲ ኣድቫንቴጅ ናይ ካት ስካን ማለት እዩ። ኣብዚ ክንሪኦ ከለና ንስላይስ ገይሩ ናይ ኮሮናል፣ ሳጂታል፣ ኣክሲያል ንብሎ ናብ ሰለስተ ይመቓቕለና ማለት እዩ። ሕጂ ብጎኒ ኮንካ ትሪኦ እቲ ናይ ካት ከዓ ስላይስ በብ3 ሚሊሜተር ክትገብሮ ትኽእል ኣርቂቕካ ማለት እዩ። ስለዚ ብኮሮናል፣ ብሳጂታል፣ ብኣክሲያል ተቖሪፁ እቲ ናይ ካንሰር ናይ ምርካብ ዝያዳ ዕድላት ኣለካ። እዚ ናይ ኮሮናል ኢሜጅ ዝበሃል ኣብ ካት ስካን ዲቴል ዝኾነ ካንሰር ኣብ ኣሎ ኮይኑ ሲ ክትሪኦ ትኽእል ኢኻ ኣብቲ ኢሜጅ። ዳሕራይ ምስ ረኸብካዮ ከ እንታይ ክትገብር ዘለካ? ኦፍ ኮርስ ካብኡ በቲ ናቱ ደንሲቲ ጥራሕ ርኢኻ ካንሰር ምዃኑን ዘይምዃኑን ክትፈልጦ ኣይትኽእልን ኢኻ። ስለዚ ካብኡ ባዮፕሲ ወሲድካ ናብ ላቦራቶሪ ክኸይድ ኣሎ ማለት እዩ። እዚ ንሪኦ ዘለና ከዓ ናይ ሓድሽ ዓይነት ቴክኖሎጂ እዩ። ፔት ካት ስካን ይበሃል፣ ፔት ሲቲ ይበሃል። ፔት ሲቲ ከዓ እዚ ቨሪ ሞር ኣኩሬት፣ ናይ ክልተ ስፔሻልቲ ኮምቢኔሽን ናይ ኑክሊየር ሜዲሲን ናይ ካት ስካን ክልተ ስፔሻልቲ ኮይኖም ኣብ ሓደ ኮይኖም ይሰርሑ። ሕጂ እዚ እንታይ እዩ ጥቕሚ ናይ ፔት ስካን? It's more accurate። ሕጂ ንኣብነት ካንሰር ኣብቲ ናይ መጀመርያ ሲቲ ክትገብር ከለኻ ኣብ ሓደ ቦታ እንተ ደኣ ተራእዩ ኤግዛክትሊ ኣበይ ከም ዘላ ንክትፈልጣ የጸግመካ ማለት እዩ። ሕጂ ፔት ሲቲ ንብሎ ልክዕ ኤግዛክትሊ ፒን ፖይንት ገይሩ ንዓኻ ከርእየካ ይኽእል ማለት እዩ። እዚ እውን ካብቲ ኣገዳሲ ቱል ንብሎ ናይ ሬድዮሎጂ እዚ። እዚ ናይ ፔት ስካን ኮይኑ ኣብዚ ትሪእዎ ዘለኹም እቲ ሃይላይት ኮይኑ እቲ ጻዕዳ ነገር ዝረኣየኩም ዘሎ እሲ እቲ ካንሰር ዘርእየና ዘሎ። ሕጂ እዚ ኤግዛክትሊ ፒን ፖይንት ኣበየናይ ኤግዛክትሊ ከም ዘሎ የርእየካ እሞ ንክተውፅኦ እቲ ሰርጀሪ ገይሮም ከውፅኦ it will be much easier ነቲኦም ሰርጀንስ። እዚኣ ከዓ ከም መቐፀልታ ናይታ ፔት ሲቲ ዝበልናዮ ኣብቲ ላዕሊ ዝረኣየና ዘሎ እቲ ካንሰር እዩ። ኣበይ ዘሎ ኤግዛክት ኣበይ ከም ዘሎ ልክዕ ንዓና የርእየና ማለት እዩ ኣብዚ ናይ ፔት ሲቲ። ስለዚ ፔት ሲቲ እውን ካብቲ ኣገዳሲ ንደልዮ ሓደ ዓይነት ኣቕሓ እዩ ማለት እዩ። ስለዚ ከም ዝበልክዎ ሲ እቲኦም ሬድዮሎጂ እቲ ግቡእ ስራሕ ንክሰርሑ ሲ ዝኩሉ ኣቑሑት ከድልዮም እዩ። ስለዚ እዚ ጀሚርናዮ ዘለና ከም መጀመርታ እዩ እምበር ብዙሕ ስራሕ እዩ ዝፅበየና ዘሎ። እቲ ገንዘብ ነዋፅኦ ዘለና ብዙሕ ኣይኮነን። ከም መጀመርታ ጌርና ንርኣዮ ብዝተፈላለየ ኣቑሑት ዝተፈላለየ ጥቕሚ ዘለዎም ክህልዩና እዮም ማለት እዩ። እዚ ዝረኣየና ዘሎ ናይ MRI of the breast ይበሃል። ሕጂ መብዛሕትኡ ግዜ ኣብቲ ናይ ማሞግራም ክገብራ ከለዉ ንእሽተይ ነገር ይጥርጥሩ እሞ ድሕሪ 100% ሹር ዘይኮኑ ናብ MRI ይኸይድ እሞ ኣብ MRI is more accurate። እዚ ከዓ MRI of the breast ይበሃል። እዚ ከዓ ካብቲ ኣገዳሲ ዝኾነ ናይ ካንሰር ንክትረጉሓሉ ነገር ዝጠቕመካ ሓደ ዓይነት መሳርሒ ማለት እዩ። እዚ MRI ይበሃል። ካብ ካት ስካን ቁሩብ ክብር ይብል። እዚ ናይ MRI እዚ ዝመስል እቲ ስእሊ ዝሪኦ ዘለኹም ሃይላይት ኮይኑ ዘሎ ፃዕዳ ፃዕዳ ዘሎ እዚ እቲ ናይ ካንሰር ዝርኢና ዘሎ። ግን ሕጂ እዚ ብናይ ስላይስ ስለ ዝኾነ ኣበይ ከም ዘላ ይረአ እሞ ካብኡ ድሕሪ ስቲል ሹር ዘይኮኑ ካብኣ ኡልትራሳውንድ ጋይድድ ባዮፕሲ ይበሃል። ካብ ኡልትራሳውንድ ጋይድድ ባዮፕሲ ገይሮም ንላቦራቶሪ ይሰድዎ ማለት እዩ። እዚ ዝረኣየና ዘሎ ናይ ኡልትራሳውንድ ጋይድድ ባዮፕሲ ዝበሃል ብኡልትራሳውንድ ተመሪሑ ልክዕ ኣብቲ ኣብ ቦታ ከይዱ ካብኣ እቲኣ ስፔሲመን ትወፅእ ናብ ላቦራቶሪ ከይዱ ማለት እዩ። እዚ ከዓ ካብቲ ዘድልየና ሓደ ኣገዳሲ ኣቕሓ ማለት እዩ። ስለዚ እዚ እቲ ናይ ብሓቂ ሓንቲ ኣቕሓ ጥራሕ ገዚእኻ ዘይኮነሲ በብዓይነቱ መሽናት ከም ዘድልየና እንታይ ከም ዝፅበየና ዘሎ ንሕና፣ እቲ ስራሕ ሲ ነዊሕ እዩ። እቲ ናይ ብሓቂ ደስ ዝብል እንታይ እዩ? ንሕና ኤርትራውያን ሲ ድሕሪ ኩላና ሓቢርና ሲ ክንገብሮ ዘይንኽእል ነገር የለን። ዓቕምታት ኣለና፣ ክንገብሮ ንኽእል ኢና። ንሕና ዘይገበርና ከዓ ካልእ ክገብሮ ዝኽእል ሰብ የለን። ዝሓለፈ 20 ገለን ዓመታት ሃገርና ኣብ ከመይ ዝበለ ብድሆታት እዩ ነይሩ፣ ከምቲ ኩላና ንፈልጦ። ስለዚ እዚ ስእልካ ናብ መንግስቲ ዝግደፍ ጉዳይ ኣይኮነን። ናይ ኩላና ሓላፍነት ስለ ዝኾነ ከዓ ንሕና ከዓ ኩላና ምንቲ ህዝብናን ምንቲ ሃገርናን ኢልና ዘለና ዓቕሚ ልክዕ ከምዚኦም እስራኤላውያን፣ ኣነ ኩሉ ሻዕ ከም ኤግዛምፕል ዝጠቕሶ እንታይ እዩ? እስራኤላውያን ኣብ 1890ታትን ዛዮኒዝም ሙቭመንት ኢሎም ኩሎም ኣብ ሙሉእ ዓለም ዘለዉ እስራኤላውያን ብናይ ዛዮኒዝም ሙቭመንት ጀሚሮም ተኣኪቦም ንሃገሮም ከይዶም ሕጂ ኣብዚ እዋን እዚ እስራኤል እቲኣ ዝሓየለት ሃገር ኮይና ማለት እዩ። እዚኣቶም ኩሎም ካብ ዲያስፖራ ካብ ደገ ዝኸዱ እዮም። ንሕና ከዓ ልክዕ ከምኣቶም ካብዚ ኣብዚ ዘሎ ዓቕሚ ኣብ ደገ ሲ ዳርጋ 1 ሚልዮን ዝኾነ ኤርትራውያን ኣለውና። ሕጂ ንሕና ድሕሪ ኩላና ሓቢርና ሰሪሕና ሲ ብዙሕ ነገር ክንገብር ንኽእል ከም ዝኽእል ሲ ይረኣየካ እዩ። እዚ ሎሚ መዓንቲ ተኣኪብና ዘለና ሲ ሓደ ካብቲ ንሕበነሉ ነገር እዩ። ከምቲ ብርሃነ ዓንቶይ ዝበሎ ኤርትራ ሲ እቲ ናይ ዋና ጸጋታታት ህዝባ እዩ። እዚ ከዓ ሓደ ካብቲ ንሪኦ ዘለና እዩ። ንሕና ከዓ ሲ ድሕሪ ኩላና ብሓንሳእ ሰሪሕና እቲ ክንገብሮ ንኽእል ፖቴንሻል is endless። እዚ ካብቲ ሓደ ዘድልየና ናይ ካንሰር ናይ ላቦራቶሪ ባዮፕሲ ማለት እዩ። ሕጂ እንታይ እዩ እቲ ካንሰር ምስ ተረኽበ ናብ ባዮፕሲ ናብ ላቦራቶሪ ከይድ እሞ ሪኦምስ እዚ ማሊግናንት ነይሩስ ወላስ ቢናይን ኢሎም ሩል ኣውት ገብሩ። ሕጂ ነዚ ከዓ ክገብር ዝኽእል ከዓ ናይ ፓቶሎጂስት which is medical doctor፣ እሱ ከዓ ሓደ ዓይነት ፕሮፌሽን እዩ። እሱ እውን ከድልየና እዩ ማለት እዩ። So we gonna need medical doctor ናይ ፓቶሎጂ ዘፅንዕ ማለት እዩ። ኣብኡ ዝሰርሑ ከዓ ናይ ላብ ቴክኒሽያን ዝበሃሉ ንሳቶም እውን ከድልዩና እዮም። እዚ ዝመስል እቲ ናይ ላቦራቶሪ ናይ ካንሰር፣ እሱ ከዓ እዚ ትሪእዎ ዘለኹም ሜዲካል ዶክተር ናይ MD ናይ ፓቶሎጂስት። ካልእ እዚ ናይ ኬሞቴራፒ እውን እዚ ሓደ ኣካል ናይቲ ትሪትመንት ኬሞቴራፒ። እዚ እውን ሳይድ ኤፌክቱ ብጣዕሚ ክስታይ እዩ። It's very complicated። እዚ ንገዛ እሱ ሓደ ፕሮፌሽን እዩ። ነዚ ዝኾነ ከዓ ክስታይ ከድልየና እዩ ማለት እዩ ናይ ሰብ ዓቕሚ። እዚ ዝረኣየና ዘሎ እውን ሓደ ካብቲ ናይ ካንሰር ቱል ኮይኑ ኮሎናስኮፕ ይበሃል። ኮሎናስኮፕ ከዓ እቲ ናይ መዓናጡ ናይ ካንሰር ንክትረክብ ዝሕግዘካ እዩ። ሕጂ ክልተ ዓይነት እዩ ዘሎ። ሓደ ኮሎናስኮፒ፣ ቪርቹዋል ኮሎናስኮፒ ዝበሃል ከ ኣሎ። ሕጂ ቪርቹዋል ኮሎናስኮፒ is less invasive። ኣብ ሓደ መሽን ተኣቱ እሞ ስቲል እቲ ናይ ፕሪፓሬሽን the same እዩ። እቲ ናይ ፕሪፓሬሽን the same እዩ። ግን ድሕሪ ንኣብነት ከም በዓል ፖሊፕስ እንተ ኣሎ ኮይኑ ከርእየካ ይኽእል ማለት እዩ። ሕጂ እንታይ እዩ ፖሊፕስ ብእዋኑ ክትረኽቦ ከለኻ ካብ 3 ሚሊሜተር ንታሕቲ ክኸውን ከሎ is considered okay። ግን ሳስፒሸስ ክኸውን ከሎ ናብ ላቦራቶሪ ወሲዶም ካብ ኣብቲ ንእሽተይ ቀንጢቦም ናብ ላብ ሰድዎ ማለት እዩ። ስለዚ ኮሎናስኮፒ ዳያግኖስቲክ ጥራሕ ዘይኮነ ቴራፒውቲክ እዩ ዝሕሰብ። Both diagnostic and therapeutic። እቲ ቪርቹዋል ኮሎናስኮፒ ግን ቴራፒውቲክ ኣይኮነን፣ ኦንሊ ዳያግኖስቲክ እዩ። ሕጂ ከም ዝሪኦ ዘለና ልክዕ ኣብቲ ናይ ኮሎናስኮፒ ክገብሩ ከለዉ እዚ ንሪኦ ዘለና ፖሊፕ ይበሃል። ፖሊፕ ናብ ካንሰር ናይ ምቕያር ተኽእሎታት ኣለዎ። ሕጂ እቲ ዝበለጸ ተልገስካ እዩ። ብሕልፊ ካብ 3 ሚሊሜተር ንላዕሊ ክኸውን ከሎ ተልገስካ እዩ እቲ ዝበለጸ። እዚኣ እቲ ኣብ ስእሊ ዝረኣየና ዘሎ ከልግስዎ ከለዉ እቲ ፖሊፕ እዩ ዱሪንግ ፕሮሲጀር። እዚ እቲ ናይ ሬጉላር ኤክስሬይ፣ እዚ እውን ካብቲ ኣገዳሲ ናይ ሬዲዮሎጂ ንብሎ ሬጉላር ኤክስሬይ እዩ። ኣብ ሬጉላር ኤክስሬይ ንኣብነት ከምዚ ንሪኦ ዘለና ንእሽተይ ከምዚ ካንሰር ዓይነት ከርእየካ ይኽእል እዩ። ዴንሲቲ ምስ ረኣኻዮ ግን እቲ ዴንሲቲ እንታይ ምዃኑ ክትፈልጦ ኣይትኽእልን ኢኻ። All you see is the density. So the only way to rule out, you have to take a biopsy. እዚ ንሪኦ ዘለና በብዓይነቱ ሬዲዮግራፍ of different part of the anatomy። እዚ ናይ ኡልትራሳውንድ ከዓ ከምቲ ሪሰርች ዝግበርክዎ ናይ GE ሲመንስ ካብ 15,000 ክሳብ 200,000 የውፅእ እቲ ዋጋታት ማለት እዩ። እዚ እቲ ሓድሽ ቴክኖሎጂ ዓንተይ ቁሩብ ዶክተር ንጎሶም ትንክፍ ኣቢልዎ ነይሩ። ሳይበር ናይፍ ይበሃል። እዚ ኸዓ ካልእ ሓድሽ ቴክኖሎጂ እዩ። ሕጂ እቲ ናይ ሬዲዬሽን ቴራፒ ዝበሃል ካብኡ ሞር ኣድቫንስ ዝኾነ ኸዓ ሳይበር ናይፍ ይበሃል። ሕጂ እንታይ ጥቕሙ ናይ ሳይበር ናይፍ? It's more accurate፣ ነቲ ከባቢ ዘሎ ቲሹ ለስ ዳሜጂንግ እዩ። እዚ ኸዓ ንነብሱ ዝኸኣለ ካልእ ዓይነት ፕሮፌሽን እዩ። እቲ ዝረኣየና ዘሎ ሳይበር ናይፍ it's very expensive። እዚ ናይ ፖሊፕ ኣብ ዝተፈላለየ ፒክቸር ክሳይ ዝገበርክዎ እዩ። This is what looks like on the picture። እዚ ካልእ ናይ ሬዲዮግራፍ ባሪም ኤነማ በሃል። ባሪም ኤነማ ጌርካ ከማን ካንሰር ክትረኽቦ ትኽእል ካብ ምዃንካ። እዚ ዝረኣየና ዘሎ ንኣብነት ናይ ኡልሰራቲቭ ኮላይተስ ዝበሃል ሓደ ዓይነት ካንሰር እዩ። ኡልሰራቲቭ ኮላይተስ፣ ክሮንስ፣ ሕጂ እዚኣቶም ነንበብዓይነቶም ምልክት ኣለዎም። ኡልሰራቲቭ ኮላይተስ ናይ ኣፕል ኮርስ፣ ኣፕል ኮር ማለት ኣፕል ዝመስል እዮም ዝብልዎ። ኣብ ስእሊ ኣብቲ ብፀጋም ድሕሪኹማ እሳ እታ ናይ ኣፕል ኮር ፒክቸር ትረኣየኩም ዘላ። ካብኣ ሓንቲ ዝበለፀት ተርእየካ ኣብዚ። እዚኣ ናይ ክሮንስ እያ። ክሮንስ ከዓ ስኪፕ ሊዥን ይበሃል። ፅቡቅ ዝፀንሕ እሞ ድሓር ስግር ኢሉ ከዓ ናብ ካልእ ኸይድ። እዚ ከዓ ስኪፕ ሊዥን ይበሃል። ሕጂ እንታይ ዝረኣየካ ዘሎ ኣብ ሓደ ፅቡቅ ኮይኑ ዝፀንሕ እሞ ድሓራይ ከዓ ከምዚ ናይ ቅጥን ኢሉ እንደገና ርጉድ ይብል። እዚ ከዓ ናይ ስኪፕ ሊዥን ቲፒካል ሲምፕቶም ናይ ክሮንስ ዲዚዝ ዝበሃል እዩ። ስቲል ኮንሲደርድ ማሊግናንት ይኮነን፣ ግን ካብ ኡልሰራቲቭ ኮላይተስ ይሓይሽ። እዚኣ ከዓ ናይ ኡልሰራቲቭ ኮላይተስ ኣፕል ኮር ሳይን ንብሎ። እዚኣ ምልክት እዚኣ ብጣዕሚ ሕማቕ ምልክት እያ። ኣብ ሬዲዮግራፍ ባሪም ኤነማ ክትገብር ከለኻ ከምዚ ዓይነት ምልክት እንተ ደኣ ረኺብካ ነቲ ፔሸንት it's not a good news። ሕማቕ ዓይነት ካንሰር ከም ዘለዎ እዩ ዘርእየካ ዘሎ። እወ፣ እዚ ኸዓ ዝረኣየና ዘሎ ንኣብነት ሓደ ዓይነት ምልክት ናይ ካንሰር ኮይኑ ሎስ ኦፍ ዩስትራ ንብሎ። ዩስትራ ዝበሃል ቤዚክሊ እቲ ላርጅ ኮሎን ናይ ብየማናይቲ እዚኣ ፅልም ዝበለት እሳ እቲኣ ኖርማል ኣፒራንስ እያ። እቲኣ ብፀጋም ዘላ ዩስትራ የብላን። እሳ ከዓ ፅቡቅቲ ምልክት ኣይኮነትን። ካንሰር ከም ዘለዋ ብፀጋመይቲ ወገን ተርእየና ኣላ እዚኣ። እዚ እንጂ እንታይ ዝረኣየካ ዘሎ እዚ ባሪም ኤነማ ዝበሃል ሕስር ዝበለ እዩ። ካብ በዓል CT፣ MRI is cheaper፣ ግን ዝተፈላለዩ ናይ መዓናጡ ካንሰራት እውን ብከምዚ ጌርና እውን ክንረኽቦም ንኽእል ኢና። እዚኣ ናይ ባሪም ኤነማ ስታዲ ይበሃል። ኖርማል ኣፒራንስ ከምዚ ክመስል ዘለዎ ናይ ኮሎን፣ this is how supposed to look like። እቲ ቦርደር ፕላስ ከዓ እቲ ኣፒራንስ፣ this is how supposed to look like። ብሓፈሻ እቲ እዚ ነዊሕ ክስታይ ኣርእስቲ እንድዩ፣ ግን ከም መእተዊ ንክኾነና ኣብዚ ክዓፅዮ። የቐንየለይ።